ዝኸበርኩም ተኸታተልቲ መደብ ቀስቲ ድሕነት፣ ኣብ ዝሓለፈ እዋን ካብ ዕለት 30 ወርሒ 12 2025 ክሳብ ዕለት 14 ወርሒ 1 2026 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት እንታይ እዩ ዝመስል? መጀመርያ ክልተ ሰሙን ናይ 2026 ብዓይኒ ሓደጋታት ከመይ ነይረን ክንዕዘበን ኢና። ብደረጃ ሃገር ዝተመዝገበ ቁጽሪ ሓደጋታት ምስ እንዕዘቦ 201 ሓደጋታት ተመዝጊቡ ነይሩ ኣብ ዝሓለፈ ክልተ ሰሙን። ዝሰዓበ መጠን ሞት ሽዱሽተ፣ ከቢድ መጉዳእቲ 43፣ ፎኪስ መጉዳእቲ ድማ 49 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 1,963,100 ናቕፋ ዝግመት ዕንወት ወሪዱ። ስለዚ ኣብዘን ዝሓለፋ ክልተ ሰሙን ጥራይ 1.9 ሚልዮን ናቕፋ እንተ ደኣ ክሳራ የጋጥም ኣሎ። ኣብ ዝሓለፈ ክልተ ሰሙን ዝተኸስቱ ሓደጋታትና ክሳብ ክንደይ ኣዕነውቲ ምንባሮም እዚ ተረኺቡ ዘሎ ስታስቲካዊ ጸብጻብ ገለ ስእሊ ክህበና ክኢሉ ኣሎ። ብዞባታት ምስ እንዕዘቦ ኣብ ዞባ ማእከል ዝተመዝገበ ቁጽሪ ሓደጋታት 143 እዩ ነይሩ። ዝበዝሐ ክፋል እቲ ሓደጋ ኣብ ዞባ ማእከል ተኸሲቱ ነይሩ። መጠን ሞት ሓደ፣ ከቢድ መጉዳእቲ ሸሞንተ፣ ፎኪስ መጉዳእቲ ድማ 16 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 957,300 ናቕፋ፣ ዝበዝሐ ክፋል ወይ ድማ ፍርቂ ካብቲ ብደረጃ ሃገር ዘጋጠመ ዕንወት ኣብ ዞባ ማእከል ጥራይ ዝተመዝገበ ነይሩ ዝብል ስታስቲካዊ ጸብጻብ ተቐቢልና ኣሎና። ናብ ዞባ ደቡብ ምስ እንሰግር ድማ ዝተመዝገበ ቁጽሪ ሓደጋታት 16 እዩ ነይሩ። መጠን ሞት ክልተ፣ ከቢድ ሽዱሽተ፣ ፎኪስ መጉዳእቲ ድማ 10 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 50,600 ናቕፋ ዝግመት ዕንወት እዩ ተመዝጊቡ። ናብ ዞባ ዓንሰባ ምስ እንሰግር ድማ ዝተመዝገበ ቁጽሪ ሓደጋታት ትሽዓተ እዩ ነይሩ። መጠን ሞት ሰለስተ፣ ከቢድ መጉዳእቲ 20፣ ፎኪስ መጉዳእቲ ድማ 11፣ ኣብ ንብረት ዝወረደ ዕንወት ምስ እንዕዘቦ ድማ 437,000 ናቕፋ ዝግመት ዕንወት እዩ ተመዝጊቡ። ስለዚ ካብቲ ብደረጃ ሃገር ኣጋጢሙ ዝበልናዮ ሽዱሽተ መጠን ሞት፣ እቲ ፍርቂ፣ እቲ ሰለስተ ኣብ ዞባ ዓንሰባ ጥራይ ዝተኸስተ ነይሩ። ኣብ ንብረት ዝወረደ ዕንወት ምስ እንዕዘቦ እውን 437,000 ክሳራ ነይሩ እንተ ደኣ ኢልና፣ ድሕሪ ዞባ ማእከል ኣብ ዞባ ዓንሰባ ዝነበረ ሓደጋታት እውን ኣዕናዊ ሓደጋ ምንባሩ ስታስቲካዊ ጸብጻብ ከረድኣና ክኢሉ ኣሎ። ናብ ዞባ ጋሽ ባርካ ምስ እንሰግር ድማ ዝተመዝገበ ቁጽሪ ሓደጋታት 22 እዩ ነይሩ። መጠን ሞት ኣይነበረን፣ ከቢድ መጉዳእቲ ሰለስተ፣ ፎኪስ መጉዳእቲ ድማ ሓሙሽተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 157,300 ናቕፋ ዝግመት ዕንወት ተዓዚብና ኣሎና። ናብ ዞባ ሰሜናዊ ቀይሕ ባሕሪ ምስ እንኸይድ ድማ ዝተመዝገበ ቁጽሪ ሓደጋታት 11 እዩ ነይሩ። መጠን ሞት ኣይነበረን፣ ከቢድ መጉዳእቲ ሽዱሽተ፣ ፎኪስ መጉዳእቲ ድማ ሸውዓተ ተመዝጊቡ ንዕዘቦ ኣለና። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 360,900 ናቕፋ ዝግመት ዕንወት ተመዝጊቡ ኣሎ። ናብ ዞባ ደቡባዊ ቀይሕ ባሕሪ ምስ እንሰግር ድማ ዝተኸስተ ሓደጋን ሳዕቤናቱን የለን ዝብል ስታስቲካዊ ጸብጻብ ተቐቢልና ኣሎና። ናብ ጠንቅታት ሓደጋ ምስ እንሰግር ድማ ሕጂ እውን እቶም ብቐጻሊ ኣብ ዓመተ 2025 ዝተዛረብናሎም እሶም እቶም ዝዓበዩ ጠንቅታት ናይ ሓደጋ እንዳኾኑ ይቕጽሉ ኣለዉ። ብቁጽሪ ምስ እንዕዘቦም ኣብ ናይ ዝሓለፈ ክልተ ሰሙን ንኣጋር ቀዳምነት ዘይምሃብ 21፣ ሓደገኛ ኣመራርሓ 25፣ ቀዳምነት ዘይምሃብ 26፣ ብዘይ ኣገባብ ንድሕሪት ምምላስ 19፣ ርሕቐትካ ዘይምሕላው ድማ 37 ሓደጋታት ዝኸተሉ ጠንቅታት ነይሮም። ስለዚ ኣብዚኦም ጠንቅታት እዚኦም ዓቲብና ክንሰርሕ ከም ዘለና እውን ሓደ መረዳእታ ክህበና ክኢሉ ኣሎ እዚ ተረኺቡ ዘሎ ስታስቲካዊ ጸብጻብ። ናብ ስእላዊ መግለጺ ምስ እንሰግር ድማ እዚ ንዕዘቦ ዘለና ሓደጋ ብዕለት 1 ወርሒ 1 2026 ኣብ ሓድሽ ዓመት ዝረኣናዮ ወይ ድማ ዝተኸስተ ሓደጋ እዩ። ኣብ ሰዓታት ናይ ለይቲ ሰዓት 2:45 ናይ ለይቲ ዝተኸስተ ሓደጋ እዩ። ከምዚ ንዕዘቦ ዘለና እቲ ጠንቂ ሓደጋ መስተ ሰቲኻ መኪና ምምራሕ እዩ ነይሩ። መራሕቲ እዛ ተሽከርካሪት እዚኣ መስተ ሰትዮም ኣብ ዝጓዓዝሉ ዝነበሩ እዋን ምስ መንደቕን ምስ ገረብን ተጋጭዮም ዝተኸስተ ሓደጋ ንዕዘቦ ዘለና እዩ። ኣብ ከባቢ ባዶ 9 ዝተኸስተ ሓደጋ እዩ። ስለዚ ብሰንኪ እዚ ሓደጋ ዝተኸተለ ሳዕቤን ምስ እንዕዘቦ ድማ ኣብ ልዕሊ እዛ ንዕዘባ ዘለና ተሽከርካሪት ናይ 900,000 ናቕፋ ዝግመት ዕንወት ወሪዱ ኣሎ። እቶም ኣብኣ ዝነበሩ ሰለስተ ሰባት ብከቢድ ተሃስዮም ኣብ ሆስፒታል ኣምሪሖም። መስተ ሰቲና መኪና ክንመርሕ የብልናን። መስተ እንተ ደኣ ሰቲና ድማ መኪና ካብ ምምራሕ ክንቁጠብ ከም ዝግብኣና፣ እዚ ንዕዘቦ ዘለና ሓደጋ ሓደ ህያው ኣብነት ናይቲ ሳዕቤን ስለ ዝኾነ፣ ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል እናበልና መደብና ንዛዝም። ሰላም። ተጠቃምነት ብሽክለታ ኣብ ኤርትራ ካብ ግዜ ናብ ግዜ ብርክት እናበለ ክመጽእ ጸኒሑ ኣሎ። ብሽክለታ ከም ካልኦት ዓይነት ተሽከርከርቲ ኣብ ዕለታዊ መነባብሮን ኣብ ምንቅስቓሳትን ልዑል ኣሳልጦ ኣለወን። ብመንጽር ኣገዳስነተን ከኣ ካብ ዝነኣሰ ክሳብ ብዕድመ ዝዓበየ ክጥቀመለን ጸኒሑን ዘሎን። ኣገዳስነት ብሽክለታ ከም ዝተገንዘብናዮ፣ ኪኖቲ እትህበካ ኣገልግሎትን ረብሓታትን ብሰንኪ ሕጊ ትራፊክ ዘይምኽባር ተጠቀምቲ ኣብ ብሽክለታ ዝስዕብ ጉድለት ዘስዕቦ ሓደጋታትን ቀሊል ኣይኮነን። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ኣብ ናይ ሎሚ ትሕዝቶ መደብና ኣብ ተጠቀምቲ ብሽክለታ ዘድሃበ ክኸውን፣ ሸለልትነት ዘበገሶ ጥሕሰት ሕጊ ትራፊክ ምፍጻምን ብዘይሕለፍ መንገዲ ብሽክለታ ምምራሕን እናገነነ ይመጽእ ኣሎ። ውጽኢት ጥሕሰት ሕጊ ትራፊክ ዝስዕብ ጠንቅታት ሓደጋ ድማ ማእለያ የብሉን። ሰብ ብሽክለታ ኣብ ሕጊ ዘለዎም ኣረኣእያ ብጣዕሚ ሸለልትነት እዩ ዘለዎም። ኣዝዮም ሸለልትነት ኣለዎም። ትራፊክ ክርእዩ ከለዉ ወርዱ፣ ትራፊክ ኣብ ዘይብሉ ግዜ ከዓ ነቲ ክልኩል ብሽክለታ ዝብል ብጣዕሚ እዮም ጥሕስዎ። ንኣብነት ሕጂ ከም ትሪኦ ዘለኻ፣ በዚ ትሪኦ ዘለኻ ክልኩል እዩ እዚ ቦታ እዚ። በዚ ክልኩል እዩ። ኣይ ጥቕለል ኣይውረድን እዩ። በዚ እውን ዋን ወይ ናብዚ ዝውረድ እምበር ናብዚ ይሕለፍ ተረዲኻን። እዚ ቦታ እዚ ታሽሙ እዩ። ሕጂ ከም ትሪኦም ዘለኻ ትራፊክ ክርእዩ ከለዉ ነቲ ሕጊ የኽብሮ ይወርዱ። ትራፊክ ኣብ ዘይብሉ ግዜ ከዓ ጥሒሶም እዮም ዝኸዱ ዘለዉ ማለት እዩ። እዚ ናይ መቃልዕ ናይ ሓደጋ እንድዩ። እቲ ሰብ መካይን ተጠንቂቖም እንዳኸዱ ከለዉ እቶም ሰብ ብሽክለታ ብደይ መንገዶም መፅዎም ኣለዉ። ሓደጋ ንምፍጣር ይቃልዑ ኣለዉ። ብዙሕ ከዓ ኣብ ብሽክለታ ኢና ንርኢ ዘለና። ስለምንታይ ብደይ መንገዶም መፁ፣ ሓደጋ የጋጥም። ብመሰረት ጸብጻባት ፖሊስ ትራፊክ፣ ኣብ መራሕቲ ብሽክለታ ዘጋጥም ዓይነታት ሓደጋ፣ ብሽክለታ ምስ ብሽክለታ፣ ብሽክለታ ምስ መኪና፣ ከምኡውን ምስ ዓረብያን ምስ ዘይንቀሳቐስ ንብረትን ካልእን ክኸውን እንከሎ፣ ዝኸትሎ ሳዕቤን ድማ ናይ ሞት ጉድኣት ከቢድን ፈኪስን ማህረምትን እዩ። እዚ እናኾነ፣ መራሕቲ ተሽከርከርቲ ብሽክለታ ኣብ ምንቅስቓሳቶም ብዘይፍቀድ ቦታታት ምጉዓዝ፣ ተደሪብካ ምኻድ፣ ኣብ ርእሲኡ ክቱር ናህሪ ምርኣይ ልሙድ እዩ። እዚ ተርእዮ ድማ ኣሰካፊ እናኾነ ይመጽእ ከም ዘሎ እዮም ኣባላት ፖሊስ ትራፊክ ዝገልጹ። መብዛሕትኦም ተረዲእዎም፣ መብዛሕትኦም እኳ ተረዲእዎም እንተበልና፣ ዝወሓዱ ግን፣ ኣይርድኦም። ሸለልትነት እዩ። ሸለልትነት ብጣዕሚ እዩ ዘለዎም። ሕጂ ኣብዚ ኸዓ እቲ ቀንዲ ግዳይ ዝኾኑ ዘለዉ እሶም እዮም። ቀንዲ ሓደጋ ዘጋጥም ዘሎ ኸዓ መኪና ምስ ብሽክለታ እዩ ማለት እዩ። ስለዚ ተሓታትነት ኸዓ ባዕሎም እዮም። እሶም እዮም እቲ ጉድኣት ዝወርዶም ዘሎ ንዕኦም እዩ። እቲ ዝገብሮ ዘለዉ ታሽሙ ኸዓ፣ ተሓተትቲ እሶም እዮም። ጥራሕ ናብታ ጉዳዮም ከመይ ገይሮም፣ ናብታ ዝሓሰብዋ ጉዳይ ከመይ ገይሮም እዮም ይበጽሑ ዳ እዮም እምበር፣ ኣይናይ እቲ ክልኩል፣ ኣይናይ እቲ ዘይሕለፍ ጠቕላላ ኣፍልጦ የብሎም። በዓል መኪና እውን ይነግርዎም እዮም፣ እቶም መኪና እውን ክላክ ክገብሩሎም እዮም። ተረዲኻኒ? እገብሩሎም ኢሎም እዮም፣ ከም ሕለፍ፣ ብላዕሊ ሕለፍ ጥራይ እዮም ዝብሎም። ተረዲኻኒ? ስለዚ ኣብዚ ብጣዕሚ ታሽሙ ዘሎ። ንሕና እውን ኣብ ጠጠው ነብለሎም ግዜ፣ ታሽሙ ኣብ ካልእ ሓስብ ነይረ፣ ኣብ ካልእ ነይረ እዮም ዝብሉኻ። ስለዚ ኣብዚ ብጣዕሚ ሸለልትነት ዘለዎም ማለት እዩ። ኣብ መራሕቲ ብሽክለታ ዝረአ ጉድለታት ብዙሕ እዩ። ኩነታት ብሽክለታ ከይፈለጥካ ብዘይሕለፍ ምኻድ ከኣ ተወሳኺ ንሓደጋ ቀጠልያ መብራህቲ ምሃብ እዩ። ኪኖዚ ብጸልማት ተጎልቢብካ ሕጊ ትራፊክ ጥሒስካ ደፊርካ ምኻድ እውን ኣሎ። ሕጂ ብፍላይ ኣብ ምሸት ሕጂ ብዓብዪ ብክልኩል ጥራሕ ምሕላፍ ዘይኮነስ መብራህቲ ዘይብሎም እውን መብራህቲ እውን የብሎም። ተረዲኻኒ? ምሸት ትራፊክ የለን ኢሎም እዮም ዝሓልፍዎ። ትራፊክ ክንጸንሖም ከለና ከኣ ትራፊክ ማዕዶ ስለ ዝሪኢኻ ይወርዱ። ብዓብዩ ከኣ መብራህቲ ዘይብሎም እዮም ዝኸዱ ዘለዉ። ንዖም ድሕነቶም ወላ ሓንቲ ሴፍቲ የብሎም። ክልኩል ይጥሕስዎ፣ መብራህቲ የብሎም ተወሳኺ። ሴማፎር እውን ቀይሕ እውን ኢሎም ጥሒሶሞ ዝኸዱ። ስለዚ ኣዝዩ ሓደጋ ክወርዶም ከሎ እዞም ሰባት እዚኦም ሕጂ ኣዝዩ ከቢድ እዩ ሓደጋ ዝወርዶም ዘሎ። ብዘይካዚ ወለዲ ንደቆም ኣብ ሰዓታት ቅድሚ ቀትርን ድሕሪ ቀትርን ንትምህርቲ ኣብ ዝወስድዎምን ኣብ ዝመልስዎምን ኣብ ቅድሚትን ድሕሪትን ናይ ብሽክለታ ኣወጢሕካ ብዘይሕለፍ መንገዲ ምንቅስቓስ ዝመጽእ ሳዕቤን ኣቐዲምካ ምግንዛብ ኣገዳሲ ምዃኑ እዮም ፖሊስ ትራፊክ ትዕዝብቶም ዝገልጹ። ክልተ ሰለስተ ቆልዑት ሓደ ብድሕሪት ሓደ ብቕድሚት ጽዒኖም ይኸዱ ኣለዉ። ተረዲኻኒ? ቆልዓ ወላ ሓንቲ ይፈልጥን። እቲ ወላዲ ባዕሉ ንወዱ ክሓልየሉ ይኽእል ኣሎ። እቲ ወላዲስ ንወዱ ባዕሉ ክሓልየሉ ይኽእል ኣሎ። ቆልዓ ክወድቆ ይኽእል እዩ ሃንደበት። ስለዚ ኣብዚኣ እቶም ወለዲ ክጥንቀቑ ኣለዎም። ወለዲ ነቶም ደቆም ክሓስብሎም ክኽእሉ ኣለዎም። ንስኻ ከም ኣባል ፖሊስ ትራፊክ ዞባ ማእከል፣ ብሽክለታ ምስ መኪና ብዘጋጥም ሓደጋ ዝሰዓበ እንታይ ኣሎ ካብ ትዕዝብትኻ? ብሽክለታ ምስ መኪና ዝሰዓበ ሓደጋ ደኣ ሞት ኣሎ ብዓቢኡ። ሞት ኣሎ፣ ስንክልና ኣሎ፣ ከቢድ ማህረምቲ ኣሎ። ኣዝዩ ከቢድ እዩ። ብዓቢኡ ሞት ኣሎ፣ ስንክልና እውን ኣሎ፣ ከቢድ ማህረምቲ እውን ኣሎ። ከም ንሪኦ ማለት እዩ፣ ፈኩስ ማህረምቲ እውን ኣሎ። እታ ሳይክል እውን፣ እታ ሳይክል ከዓ ሙሉእ ሙሉእ ተዓንወሉ ኣሎ። ስለዚ ካብ ከምዚ ንምጥንቃቕሲ? ኣነ እንታይ እሞ፣ ተጠንቂቖም፣ ሕጊ ኣኽቢሮም፣ ታቤላ ኣኽቢሮም፣ ብድኽየት ፈሊጦም ክኸዱ ኣለዎም። ብዓቢኡ ከዓ ምጉርባት እውን ኣሎ። ምጉርባት፣ ተምሃሮ ሒዝካ፣ ሰለስተ ክልተ ተምሃሮ ሒዝካ ምኻድ ኣሎ። እዚ ሓላፍነት ዘይምስካም እዩ። ስለዚ ተጠንቂቖም ክኸዱ ኣለዉ። ሕጊ ትራፊክ ኣኽቢሮም ኣለዉ። ብዓቢኡ ከዓ ሕጂ ታቤላ ሓድሽ ተገይርዎ ኣሎ፣ ርእይዎ ኣለዉ። እዚ ስለዚ ኣኽቢሮም ሕጊ ክኸዱ ኣለዎም እየ ዝብል ኣነ። እዚ ሕጂ ታቤላ ብዓብዪ ኣሎ። ታቤላ ናይ ቀደም ነይሩ፣ እንደገና ሕጂ ሓድሽ ተገይርዎ ኣሎ ታቤላ። ጥሒስዎ ግን ትመጽእ ኣለና። ሴማፎሮ ቀይሕ ጥሒስዎ እዩ ትመጽእ ኣለኻ ማለት። ተረዲኻኒ? ታቤላ ጥራሕ ዘይኮነ ሴማፎሮ ከማን ቀይሕ ጥሒስዎ መጽእ ኣሎ እዚ ማለት እዩ። ተረዲኻኒ? እዚ ሕጂ ሸለልትነት እዩ፣ ካልእ ሓንቲ ትብሎ ይኽእል እየ። እዚ ቦታ ዘለናዮ ክጠቅስ እንተኾይነ ጎደና ናቕፋ እዩ ዝበሃል። ካብዚኣ ባር ትረስቴለ ትሪኣ ዘለኻ ክሳዕ ታሕቲ ቀዳማይ መደበር ኢሚግሬሽን ታሕቲ ወሪድካ እዚ ብዙሕ መስቀላዊ መገድን ብዙሕ ጻዕቅን ከም ሹቕ ስለ ዝኾነ እውን ምስ ናይ ማርካቶ ዝተተሓሓዘ መራሕቲ ብሽክሌታ ብብዝሒ ኣብዚ ቦታ እዚ ጥሕሰት ሕጊ ትራፊክ ክገብሩ ንረኽቦም ኢና። ሓደጋ ንኽንኪ ኮይኑ ግን በቲ መንገድና ንኸዶ በቲ ናይ ብሽክለታ እንተዝኸዱ ምሓሸ። ሕጂ ክንሪኦም ኢና ጸኒሕና በዚኣ ብደይ መንገዶም ክኾኑ ናይ ምንታይ እዚ ናይ ሓደጋ ምቅላዕ እዩ። ኣብዚ ክትሪኦ ከለኻ ሕጂ ብኽልኩል ጥራሕ ምሕላፍ ዘይኮነ ተኣኪብካ ምኻድ እውን ኣሎ። ተኣኪብካ ብጉጅለ ምኻድ ኣሎ። ጽርግያ ሙሉእ መልኦ። ጽርግያ መሊኦም ጥራሕ ከይኮኑ እውን ዜሮ ማኖ ገይሮም ምኸዱ። እዚ ሕጂ ንሓደጋ ቀዳም ተጠቃዕቲ እዮም እዚኦም ሰባት እዚኦም። ንሓደጋ ብድሕሪኦም ኣብ መኪና ብትመፀሉ ግዜ ስጋብ ታሽሙ ዝኾኑ ኣዝዮም ንሓደጋ ተጠቃዕቲ እዮም እዞም ሰባት እዚኦም። ስለዚ ኣብዚ ከዓ ተጠንቂቖም ክኸዱ ክኣሉ ኣለዎም። ክልቲኡ ኢዶም ማኒግሮ ክሕዝዎ ኣለዎም። ፍሬኖ ሙሉእ ክህልዎም ክኽእል ኣለዎ። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ብመሰረት ኣባላት ፖሊስ ትራፊክ ክህብዎ ዝጸንሑ ምኽሪ ተረዲእና፣ መራሕቲ ብሽክለታ ኣብ ምንቅስቓሳትና ሕጊ ትራፊክ ከነኽብር፣ ሸለልትነት ክነወግድ፣ ብጥንቃቐ ክንጓዓዝ፣ ብዘይካዚ ኣብ ዕለታዊ ምንቅስቓሳትና ንዝተጋገየ ዓገብ ክንብል፣ ንዘይፈልጥ ግቡእ ኣጠቓቕማ ክንመክር፣ እንታይ ገደሰኒ ከይበልና ህይወትናን ህይወት ዜጋታትናን ክንሕሉን ይግባእ። መጀመርያ ሰብ ብሽክለታ በቲ ዝኽየድ መገዲ ክኸዱ ኣለዎም። የማኖም መስመር ሒዞም ክኸዱ ኣለዎም። ተደሪቦም ክኸዱ የብሎምን። ምጉርባት ክጎራበቱ የብሎምን። ከምዚ ክትብሎ ጽናሕካ ከኣ ኣብ ኣዘዋውርኦም ከኣ ተጠንቂቖም ክኸዱ ኣለዎም። ጀርማኖ ክጥቀሙ የብሎምን። ፍሬኖ እውን እታ ሳይክል ምሉእ እታ ሽሙ ክህልዋ ክኽእል ኣለዎ። ኣብ ግዜ ምሸት ከኣ መብራህትን ኣንጸባራቕን ክጥቀሙ ክኽእሉ ኣለዎም። ንውሕስነት ናቶምሲ መብራህትን ኣንጸባራቕን ክጥቀሙ ክኽእሉ ኣለዎም። እዋ፣ ሕጂ ኣነ ገዛ ርእሰይ ሽግለታ ኣለሃኒ። ዋላ ሓንሳ ሓንሳ ሰርቐ። ደሓር ግን ርዳእኒ ስለምንታይ ከምዚ ከምዚ ገይረ ከይደ ሓደጋ ተፈጸምኩሲ ስለምንታይ? ንነብሰይ እኮ ድሕነት ኢለ ንነብሰይ ሓታ እየ። ሕጂ እቶም ነብሎ ዋላ ኣስተምህሮ ይወሃብ እንዲ ንርእየና ይካየድ ጎስጓስ ይግበር እዩ። እቲ ጎስጓስ ግን ኣብ ተግባር ኣይወዓለን። ሸለልትነት ንርኢና ካባይ ጀሚርካ ማለት እዩ። ስለምንታይ ከምኡ ንኸይድ? ስለምንታይ ኣብ ማኪና ሓደጋ ንበጽሕ? ስለምንታይ ንህይወትካ ኣብ ዋጋ ዕዳጋ ተእትዋ? ድሕሪ ነብስኻ ኣብ ዋጋ ዕዳጋ ኣእቲኻ የለኻን ማለት እዩ። ሓደጋ ነቲ ዝሃርም ከማን ኣይጽቡቕን እዩ። ንኽልቴኻ ኣይጽቡቕን እዩ። እቲ ሕጂ ኣነ ኸረም ኢለ ኣይከይኒ ዝበሃል ቋንቋ መጺኡ ኣሎ ሎሚ። እሱ ክሃርም ኣይመጸን ዝበሃል የለን። ግን ናይ መን ጌጋ ምዃኑ ኸኣ ናይቲ ሽግለታ ብደይ መንገዱ ስለ ዝኸይድ ዘሎ እዩ። እቲ ሕጊ ረቂቕን ክሳይ ጌርና ፈሊጥና ክንከይድ። ብሽክለታ ካብዛ ዝጠቐስክዋ ባርተረሴለ ንበላ ክሳዕ ታሕቲ ኢሚግሬሽን ቀዳማይ መደበር ቁልቁለት ምስ ወረድካ ብሽክለታ ብመሰረቱ ኣብዚ ክትንቀሳቐስ ክልኩል እዩ። ጠቕላላ ዘዊርዋ ክኸይድሲ ኣብዚ ኣይፍቀድን እዩ። ኣብዚ ግን ብዙሕ እዩ ዘጋጥመና ዘሎ ንዓና። በዚ ሒዞሞ ንመፁ፣ ኣብዚኣ እንደ ጸኒሐ፣ ከምዚኣ እንደ ኮይነ ዝብል ምኽንያታት ኣሎ። ስለዚ ዝኾነ ተጠቃሚ ብሽክለታ ኣብዛ ጎደና እዚኣ ክንቀሳቐስ ብሕጊ ትራፊክ ክልኩል ምዃኑ ፈሊጡ ካብ ሕጂ ንንዮ ኣብ ተግባር ከውዕላ ንምሕጸኖም።